ኣብ ጠንቅታትን ሳዕቤናትን ተፈጥሮአውን ሰብሰርሖን ሓደጋታት ናይ ምክልኻሎም ተኽእሎን ብዝምልከት ብኤርትራውያን ምሁራት ብዝተኻየደ መጽናዕቲ ዘተኮረ ዓውደ ዘተ ብ22 ሕዳር ኣብ ከተማ ባጻዕ ተኻይዶም እቲ ንክሊማውን ኣከባቢያውን ከምኡን ባሕራውን መሬታውን ባህርያዊ ሓደጋታት ዝምልከት መጽናዕቲ ከም ብዝሰረቱ ኣገባባት ነቲ ሳዕቤናት ንምንካይ ዝኽእል ኣገባብ ዝማእከለ ኮይኑ ቀንዲ ዕላምኡ ኣብ ዞባ ሰሜናዊ ቀይሕ ባሕሪ ክኽሰት ዝኽእል ሓደጋታት ንምልላይን ንምምርማርን ኣፍልጦ ሕብረተሰብ ኣብ ምሕደራ ሓደጋታት ከም ንምባልን እዮም ኣብቲ ዝቐረበ መጽናዕቲ ዘላቐ ምሕደራ መሬት ዘየማተ ኣማራጭ ምዃኑ ዝባደመ መሬት ንምህዳስ ድማ ዝተፈላለዩ ስትራቴጂታትን ሜላታትን ከም ዘለው ክጥቀሱ እንከሎ ተደጋጋሚ ደርቅን ምልውዋጥ ክሊማን ምብራስ ኣግራብን እንስሳ ዘገዳምን እግረ መሬትን ካልእን ካብቶም ቀንዲ ሓደጋታት ከም ዝኾኑ ነዝን ምውጋድ ድማ ምቋም ስርዓተ ቅድመ ሓደጋ ወሳኒ ምዃኑ ተሓቢሮም ኣብ ገዋግም ባሕሪ ዘጋጥሙ ሓደጋታት ድማ ብከላ ባሕሪ ፍኑም ዕባለ ገማግም ባሕሪ መጠን ኣልቦ ምግፋፍ ዓሳ ምዕናው ሾራን ዕምባባ ባሕርን ዘይውሕሉ ኣጠቃቅማ ጸጋታትን ኮይኖም ነዚኦም ሙሉእ ብምሉእ ንምውጋድ ዘይከኣል እኳ እንተኾነ ክመጽእ ዝኽእል ሓደጋ ኣቐዲምካ ሓበሬታ ብምሃብን መከላኸሊ ሜላ ብምጥቃምን ንምጉዳሎም ከም ዝከኣል እቶም ምሁራት ኣገንዚቦም ኣብ ዞባ ሰሜናዊ ቀይሕ ባሕሪ ንዘሎ ልዑል ተኽእሎታት ሓደጋታት ምንቅጥቃጥ ምድሪ እሳተ ጎመራን ሃደሽታን ብኣብነታት ዝተሰነየ ሰፊሕ መብርሂ ድሕሪ ምሃብ ድማ እቶም ሓደጋታት ዝተወሳሰቡ ብምዃኖም ሳዕቤናቶም ንምቅላል ቀንዲ ጠንቂ ኣለሊኻ ናይ ግዜ መቓን ብምስራዕ ውህድ ፃዕርታት ምክያድ ከም ዝከኣል ኣረድዮም ተሳተፍቲ ብወገኖም መጓሳጎሲ ጽሑፋት ክዳለው ጽዋቕ ኣስተምህሮታት ክካየድ ኣብ መስመር ኣስመራ ባጽዕ ዘጋጠመ መዳር ኣጋሓት ኣቐዲሙ ክሕሰበሉ መምርሕታት ሕሩም ሕዛእቲ ንጹራት ክኾኑ ብዛዕባ ጥቕምን ጉድኣትን ገረብ ተምሪ ሙሳህ ንጹር ሓበሬታ ክወሃብ ዝብሉን ካልኦትን ርእቶታት ኣቕሪቦም ካብ ወርሒ ነሓሴ ናይዚ ዓመት እዚ ጀሚሩ ዝወፀ ንኽራይ ኣባይቲ ዝምልከት ሓድሽ መምርሒ በብዞብኡ ይትግበር ኣሎ ጋዜጠኛ ብርሃነ ዓንደ መስቀልን ፊልሞን መሓርን ዘዳለዎ ጸብጻብ ገረ መስቀል ገረዝጊሄር ከቕርበዩ ንክራይ ኣባይቲ ዝምልከት ዝተደንገገ ሓድሽ መምርሒ ኣብ ዞባ ማእከል ካብ 15 ሕዳር ተግባራዊ ኮይኑ ምህላው ዋና ዳይሬክተር ምምሕዳርን ፋይናንስን አቶ ብርሃነ ነጋሽ ንኤሪና ሓቢሮ ዕላማ ናይዚ መምርሒ እዚ ብቐንዱ ነቲ ብዘይ ሞራላውን ሕጋውን ኣገባብ እናናሃረ ክመጽእ ዝጸንሐን ኣብ መነባብሮ ዝበዝሕ ክፋል ሕብረተሰብና ጸቕጢ ዝፈጥር ዘሎን መጠን ክራይ ንምቁፅጻር ምዃኑ ዝሓበረ ኣቶ ብርሃነ ኣካሪቱ እውን ርትዓዊ ኣታዊ ክህልዎም ኣብ ግምት ኣትዩ ይስርሓሉ ከም ዘሎ ገሊጹ ጠንቂ ምድምጓይ ትግባር ናይዚ ካብ ወርሒ ነሓሴ 2017 ጀሚሩ ኣብ ግብሪ ክውዕል ዝወፅእ መምርሒ ሕጋዊ ቅጥዒ ንምድላው ዝሓተ ግዜን ጸጋታትን ቀሊል ስለ ዘይነበረ ምዃኑ ዝጠቐሰ ኣቶ ብርሃነ ኣብዚ እዋን እዚ ኣብ ዞባ ማእከል ነቲ መደብ ዘዋህድ ማእከላዊ ቤት ጽሕፈት ከምኡውን ኣብ ዝበዝሐ ንኡሳን ዞባታት ጨናፍር ተዳልዩ ምህላው ኣረዲኡ ንኣፈጻጽማት መደብ ዝምልከት ኣብ ንእሶ ቅዳሕ ሰነዳት ዋንነት ውርሻ ሕጋዊ ውክልናን ወረቐት መንነትን ኣብ ሓደ ፋይል ጠርኒፉ ንምዝገባ ድሕሪ ምቕራብ ብዝምልከቶ ኣካል ምስ ጸደቐ ንትግበራዊ ከም ዝብገስ ኣቶ ብርሃነ ወሲኹ ሓቢሩ ብመሰረት ዝወፀ መምርሒ ጠንቂ ምልቃቕ ተኸራያይ ተባሂሎም ዝጥቀሱ ምኽንያታት ተነጺሮም ከም ዘለው ጠቂሱ ድማ ኣከራያይ ባዕሉ ክሰፍሮ ምስ ዘደልን ካልእ ዝነብረሉ ቦታ ምስ ዘይህልዎን ብርኮም ዝወፁ ደቁ ክሰፍርሉ ምስ ዝደሊ እሞ ምስ ዝረጋገጽ ተኸራያይ ንክልተ ተኸታተልቲ ኣዋርሕ ክራይ ገዛ ምስ ዘይከፍል ኣብቲ ገዛ ኣብ ሰብን ንብረትን ሓደጋ ዝፈጥር ስግኣት ምስ ዝህሉ ከምኡውን ተኸራይ ንዝተኸረየ ገዛ ምስ ዘካርዮን ኣብ ዘይሕጋዊ መዓላ ምስ ዘውዕለን ምዃኖም ኣብሪሁ ኣቶ ብርሃነ ኣብ መወዳእታ ህዝቢ ንዕላማን መንፈስን ናይዚ መምርሒ ብዝግባእ ተገንዚቡ ንትግባሪኡ ብንቕሓት ክነጥፍ ብምጽዋዕ ጥሕሰት ዝፈጸመ ወገን ሕጋዊ ስጉምቲ ከም ዝውሰደሉ ብምሕባር መስርሕ ምውሳን ክራይ ንትካላት ዘገልግል ኣባይቲ እውን ኣብ ቀረባ እዋናት ከም ዝጅመር ኣነጺሩ ምናልባት ሕጂ ኣብዚ ደረጃ እዚ እቲ ናይ ውዕል ምፍርራም ጀሚሩ ዘሎ ምናልባሽ ኣብ ዞባና ካብ ዕለት 15 ወርሒ 11 ናይ ዝወርሒ ሓይልና ጀሚርና ኣለና ለዚ ሕጂ እቲ ውዕላት እዩ ዝፍጸም ዘሎ ምናልባት ድሕሪኡ ዝመጽእ ኩሉ ሰብ ውዕሉ እንተዳ ወዲኡ ማለት እዚ ውዕልስ ከም ናይቶም ተዋዓልቲ እዩ ገሊኡ ተዋሓደ ንክልተ ዓመት ገለ ክጸንሕ ክኽእል ኣለዎ ሕጂ ኣብ ውሽጢ እዚ ዘይመልኡ
ውዕል ክራይ ዘይመልኡ ዘካሪዩ ተረኺቦም ቁፅፃር ናህና እዩ ዓቕምና ብዝበፍቅዶ ምቁፅፃር ክንገብር ኣለና ስለዚ ከምዚ ዓይነት ኩነታት እንድሕር ተረኺቡ እቲኦም ሰባት ተሓተት እዮም ስለዚ ናብ ሕጊ ከም ዝቀርቡ ወይ ከዓ ብመሰረት እቲ ሓበሬታ ቀሪቡ ተሓተት እዮም ማለት እዩ ስለዚ እቲ ወፂኡ ዘሎ መምርሒ ንጹር እዩ ዝኾነ ይኹን ኣካራይ ክምዝገብ ኣለዎ እዚ ብድሌቱ እዚ ሕቶ ክምዝገብ ከም ዘለዎ እንተዳ ዘይምዝገብ ኮይኑ ትሕቶ ናና ተቆፃፀርቲ ኣለዉ ያቃውማ ናይቲ ኣሃዱውን ብኸምኡ ዝዓለመ እዩ ስለዚ ናይ ቀፃሊ መደብ ምቁፅፃር እዩ ስለዚ ምቁፅፃር እንዳተገብረ ነቲኦም ውዕል ዘይገበሩ ኣድላይ ስጉምቲ ክውሰድ ከም ዘለዎ ክግበር እዩ ማለት እዩ እዚ ከምዚ ኢሉ እንከሎ እቲ ሓድሽ መምርሒ ኣብ ከተማ ዱባርባውን ኣብ ከባቢኣ ዝርከባ ምምሕዳራት ከባቢ ሽከቲ ተራ እምኒ ዓዲ ገዳ ዓዲ ለጎን ዓዲ ገብራይን ተግባራዊ ከም ዝኸውን ተፈሊጡ ኣሎ ኣብ ዝተፈላለዩ ቦታታት ሃገርና ንመጓዓዝያ ፀጋም ዝኾነ ፅርግያታት ናይ ምፅጋን ንጥፈታት ይካየድ ኣሎ 41 ኪሎ ሜትር መስመር እንዳገርግስ ማይ ምነ ድማ ሓደ ካብኡ ኮይኑ ብደገፍ ማሽነሪ ፅገና ይግበረሎም ወኪል ኤሪና ፊልሞን ትካቦ ንዘዳለወ ፀብፃብ ፎርቱና ዓንዶም ከተቕርበያ ዞባ ማይ ምነ ዝኾነ መስመር ነዊሕ ዓመታት ሓፈሻዊ ፅገና ከይተገብረሉ ስለ ዝፀንሐ ኣብ ማሕበረ ቁጠባዊ ንጥፈታቶም ማሕንቆ ኮይኖም ዝፅንሑ እዮም ነበርቲ ዝሕብሩ ነቲ ስራሕ ዝከታተል ዘሎ ኣቶ ተኽለ ተስፋ ሚካኤል ኣብ ዝሃቦ ሓበሬታ እቲ ዝተወጠነ መደብ ኣብ ግዜኡ ንኽሳለጥ እኹል ዓቕሚ ሰብን ናውቲ ስራሕን ተዋፊሩ ከም ዘሎ ብምሕባር ኣብ ገለ ክፋል ናይቲ መስመር ማይ ኩዑ ዝበዝሖ ኣፃድፍ ስለ ዘሎ ዓበይትን ማእከሎትን ድንድላት ይህነፀሉ ከም ዘሎ ገሊጹ ንሱ ወሲኹ ነቲ ኣቐዲሙ ዝፀንሐ መስመር ዝያዳ ምቹእን ኣሳልጦ ዝህብን ንምግባሩ ነቲ ፅበት ትረዓቐበትን ኩርባታትን ዝፀንሖ ክፋል ዝተመሓየሸ ቅያሳ ተገይሩሉ ይስራሕ ከም ዘሎ ኣነፂሩ ማሽን ተተለን ናይ ብሓቅ ብሕልና ማይ ጫዕዳ እዮም ሓይኑና ኣለውና ብሕልና ብሞራል ብተስፋ ዝሰርሕዎ ዘለዎ ናይ ብሓቂ ቢንቶታት ንሰርሕ ኣለና እዘን ቢንቶታት 5 ቢንቶ ኣብ ጥራ መቃርብ ናይቲ መጋዘን በፂሕና ኣለዋ ቀፃሊ ከዓ ብሕጂ ክንቅፅል ኢና ማለት እዩ ብዝኾነ እዚ ሕጂ ህዝቢ ቆሓይን ማይ ምነ ኣብ ሩፍታ ዝረኽበሉ ቀሲኑ ዝኸደሉ ፅርግያ ንሰርሕ ኣለና ኣማሓዳር ንኡስ ዞባ ማይ ምነ ኣቶ ፍረ ወንጌል ተኽለ ሃይማኖት ንኤሪና ኣብ ዝሃቦ ሓበሬታ ፀገም መጓዓዝያ ሓደ ካብ ዓበይቲ ማሕበራዊ ሕቶታት ህዝብቲ ንኡስ ዞባ ኮይኑ ምፅንሑ ጠቒሱ እቲ ዝካየድ ዘሎ ናይ ምፅጋን ዕዮ ነቲ ፀገም ኣብ ምፍታሕ ዓበ ኣስተዋፅኦ ከም ዝገብር ገሊጹ እዚ ዓበየ ፀገም ናይ ፅርግያ ማይ ምነ እንዳገርግስ ዝኸይድ ብፍላይ ከዓ እዚ ከባቢ ናይ ምስዳፍ መርዓት ሓሓሊፉ ዘሎ ከባቢታት እውን ኣዝዩ ሕማቕ ብዙሕ ህይወት ዘጥፍእ ንመጓዓዝያ ብዙሕ ክሳራታት ዘውርድ ስለ ዝፀንሐ ሕጂ ግን ብግቡእ ይህነፅ ኣሎ ማለት እዩ ብዘመናዊ መንገዲ ይህነፅ ኣሎ ዝኣኽላ ማሽነሪ ዝኣክል ጉልበት መፂዎ ይሰርሕ ኣሎ ስለዚ ስጋብ ማይ ምነ እውን እቲ መደብ ተታሒዙሉ ስለ ዘሎ ካብኡ ዝቕፅል እውን ክህሉ እዩ ግን እቲ ስራሕ ብፅፉፍ ይኸይድ ከም ዘሎ ብስሉጥ ኣገባብ ይኸይድ ከም ዘሎ ህዝቢ ንኡስ ዞባ ማይ ምነ ከዓ መርኣያ ተሓጓሱ ነቲ ዝሰርሕ ዘሎ ኣባላት ናይ ማሽነሪ ናይ ብሓቂ ለይትን መዓልትን ዝሰርሑ ዘለዉ ኣባላት ሰራዊት ንምትብብዖም እውን ስጉምቲ ይወስዱ ኣሎ ብቐፃሊ እውን ከተባብዖም ስለዚ ዓብዪ ማሕበራዊ ሕቶ እዩ ተፈቲሑ ዘሎ እቲ ናይ ፅርግያ ኩነታት ብዘይካዚ ኣብ ሓውሲ ከተማ ማይ ምነ ዝፀንሐ ፀገም ፀዓት ኤሌክትሪክሲቲ ንምፍታሕ ሓዳሽ ጀነሬተር ተተኺላ ናይ 8 ሰዓታት ኣገልግሎት ትህብ ከም ዘላ ዝሓበረ ኣቶ ፍረ ወንጌል ኣብቲ ከባቢ ዝርከባ ዓድታት ተጠቀምቲ ንምግባረን እውን መደብ ከም ዘሎ ኣብሪሁ ብተወሳኺ ብምውሃድ ህዝብን ምምሕዳርን ኣብ ኣገልግሎት ዝፀንሐ ዕዳጋ ፅሪት ብመንደቕ ቀፅሪ ከም እተሰርሓሉ መፀበይ ነፍሶ ፀራትን ቤተ ፈተነን ቤት ትምህርትን እውን ተሃኒፁ ኣገልግሎት ኣብ ምሃብ ከም ዝርከብ ኣፍሊጡ እዚ ከምዚ ኢሉ እንከሎ ነበርቲ ምምሕዳራት ከባቢት ንኡስ ዞባ ኣብ ምፅጋን ናይቲ ፅርግያ ተዋፊሮም ንዝርከቡ እኽለማይ ብምድላው ሞራላዊ ደገፍ ይገብሩሎም ከም ዘለዉ ካብቲ ቦታ ዝበፅሓና ሓበሬታ የመልክት ኣብ ምምሕዳር ከባቢ ዙላ ንኡስ ዞባ ፎሮ ተሳትፎ ደቂ ኣንስትዮ ኣብ ካልኣይ ደረጃ ትምህርቲ ከም ንምባል ውህደት ኩሉ ኣካል ሕብረተሰብን ኣካላት መንግስትን ግንባርን ብውህደት ክሰርሑ ርእሰ መምህር ቤት ትምህርቲ ዓዳላት መምህር ኢብራሂም ዑመር መሐመድ ፀዊዖም
نيرينا بزهاب حبريتا ممهر إبراهيم أب عامة تمرتي 2017 أما بقتان كالاين درجة 204 دك أنستيز ركبهم 315 تمهارو أما عدد تمرتي يساتفو كمزلو بمتكاس تصاتفو دك أنستيو كاب عامتنا بعامت وسخير أكوانتلو أب كالاي درجة قنا زيادة عار 5 دل حبيرهم تمهارو بزهاب ورئيتو تكالات تمرتي أب مأكل عدوم بمودادو تمهرتهم بقبو نخكاتاتولو خمس حقوزهم بمقراط تورادرت نخونو بيت نباب خفتلهم كم اون بيت تمرتهم تسقناه كقبر الله تلابيهم أبعلتهم من نوابرونا أبزقات منا بالدهوتات تمركسات تدرست معباي بخري زر استحداث متحف بعسران 4 حدار بكتما بالدراج سينما زمرات مرقام إذا بدراسة داويت حدش تدرست لبول داويت متحف ب 256 قطعات استحقفا 4 عزانتات زحازت يام هابتنا يوم الرأتا سنة سرعات صحافت ملس نقسن الجينا ولد مريمن نتا متحف بزملكت أبز عربو هيسا نحفشاوي أكايدا حبرة سبنا أمنتن مننتن زقصو حق النت زنتصورن بهالتات التنس أبارقن متحف مهانا قريتهم دراسة متحف من السيد داود حدش بقيدو علامات صحفو بطبباوي أكراربا ألوتاون قوتاون حسابات نمفلفالن لاتن مخانو حبيرهم دحرز حد صار مسجاجريت أهجراو زينا حزنا لكم كن ملسينا خبركم تخطاتلتنا بصراحة مشتن حدار بمغنيات أهجراوي معلتين مززام قبل عدك أنستيز فتس أمبرلاتن جبناتن أبصفر عليها عبيت ختماتات مثل دك أنستيو خبر زت وعسلام وصل بتاعت تخايدهم أبقت مع باريس فرنسا إسطنبول تركن استخايدن باش حز غوت أروس تصاتفون سلام وصل في أبتعلت كاب استخايد زعبي من بارز حبرو صبت مع كنات زينا سلفنياتات قبل عدك أنستيز فتس أم جبناتن بدلاتن موجاد من قستاتن هاجرات سقوم تخوصدوس أوعى من بار تجليتهم يتي أب كتما باريس تخيل سلام وسلفي ساعات دحري بريزيدنت فرنسا إيمانويل ماكرون نابل عندك أنستيز فتس جبنات المعطي من قصة وسطه وتين زل سقوم تتاتا ملكيتو زسمعه مدريو سعيبهم سلفنياتات من قصة فرنسا كايد مخانو استجد سقوم تتات قبل عندك أنستيز فتس زلو جبنات بدلاتنا موجاد أهل كم زي كون زقلت جرحتات كم زسمع دما تحبيرهم بتمساسالي أو كتما اسطنبول تركي أبستخايدن باشحات زغطرو زيغات استساتفون سلام وسلفي من قصة تركي زغطلو زلو صوتاوي حقاقات قبل عندك أنستيو زفتسم جبنات مكل خالي خنص صوتاو معرنتا محلاو كم زي قلقل بمقلات قلطف لوطي كقبرت أو عيد قريبهم قبل عندك أنستيو زفتسم جبنات بدلاتن بلعول عطف زايدو خمزلو زملكو تتصبصبات كند قداينا يزدما بسنك سب صرحون بهرياون حرقاتات كابيت نبرتن تمزابيلن قزياوي معقبي زركبه دك أنستيو مخانن ينتصر بسران شدشتن حدار راب كتما نينجبو تشاينا كاب أقلقلت وطاي بمخان نخعنو تمديبو متصنحو وابستقلت فابريكا بزقات أمن زاقيت أنكو زيتنا تسر النطقوي سبقاون نواتاون عنوات كم زورة تحبيرهم بتحدقا خلت سبات كم زموتون لعلى 10 شدشتا خالوت كم زقصلون تقريتهم بمسرة سب مزتا ختما بتي برتوع نطقوي كلتا عبكوابتي بوتحدقا زنبر هنساتات بمعناو بفرس راس تدبي كيهلو سقاتات كم زول لحبيرهم مبزحتو اتخبابي نخعنو بممحدار كتما نينين تقوي أب سبح كوابيتات كتما نينجبو كم تسمعن قبل علي زيقاتات سقات فتيرو كم زو علنيو زقلات